ብዛዕባ ኣዝማ እባ ገለ በልና ኢልኩምኒ ነይርኩም። ሎማዓንቲ ብዛዕባኡ ክዛረብ እየ። ኣይትሓዘለይ፣ ቁሩብ ደንጉየ ይምልሰልኩም ኣለኹ። ሎማዓንቲ ግን ከነስተንፍስ ከለና፣ እቲ ኖርማል ምስትንፋስ ክንብሎ ከለና ከመይ ኢሉ ይሓልፍ? ኣብቲ ኣዝማ ክሕዘና ከሎ ወይ ኢንሄለር ተጠቀሙ ክብልኹም ከለዉ፣ እንታይ እዮም ዝብልኹም ዘለዉ? ሎማዓንቲ ብዛዕባኡ ክዛረብ እየ። ከመይ ቀኒኹም ኣሕዋተይ? ትምህርትና ንቐጽል። ከነስተንፍስ ከለና፣ በፍንጫና ጌርና ምስ ኣስተንፈስና፣ ብኣፍና ወይ በፍንጫና ምስ በልና፣ ንታሕቲ ከይዱ ኣብ ሳትና ምሽ ይስምዓና እቲ ኣየር። ትሬክያ ድበሃል ኣሎ። መግቢ ድሓልፈሉ ኣሎ፣ ኤሶፈገስ ድበሃል። እቲ ኣየር ድሓልፈሉ ከዓ ትሬክያ ይበሃል ማለት እዩ። ብኡ ገይሩ ብታሕቲ ታሕቲ ከይዱ ሽዑ ንየማንን ንጸጋምን ይኸይድ ማለት እዩ። ገሊኡ ናብ የማን ሳምቡእ፣ ገሊኡ ከዓ ናብ ጸጋም ሳምቡእ ይኸይድ ማለት እዩ። ከምኡ ገይሩ ሽዑ ከምዚ ናይ ገረብ ዓይነት ብራንች ድመስል ኣሎ። እቲ እዚ ተሪእኹሞ ሕጂ፣ እቲ ራይት ብሮንከስ፣ ሌፍት ብሮንከስ፣ ሽዑ ናብዚ ብሮንኪዩልስ ድበሃል ንእሽተይ ከምዚ ቱቦ ድመስል ዓይነት ትርእይዎ ዘለኹም፣ ብኡ ገይሩ ከይዱ ሽዑ ናብቲ ጥብ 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 ድበለ ኣብ ጫፍ ዘሎ ትርእይዎ ዘለኹም፣ እሱ ኣልቪዮላ ይበሃል። ኣብኡ እዩ ሽዑ ኣየርን እቲ ናብ ኦክሲጀን ናብ ደምና ድኸይድ፣ ካብ ደምና ካርቦን ዳይኦክሳይድ ድሓልፍ ምእንታን ኢልና ከነስተንፍሶ ኣብኡ ይኸውን ማለት እዩ። ሕጂ ኣብ ውሽጢ እቶም ንኣሽቱ ነገራት ከም ጥብጥብ ድበላ ክንሪኦ ከለና ከምዚ እዩ ድመስል። እቲ ደስተንፈስናዮ ኦክሲጀን ኢልና ደስተንፈስናዮ ኣብ ሳምቡእና ማለት እዩ። ኣብቲ ከምዚ ንእሽተይ ንእሽተይ ነገራት ናብቲ እቲ ደም ብኡ ክሓልፍ ከሎ ናብቲ ምስቲ ደም ይውሃድ ማለት እዩ። ካብቲ ደም ከዓ ናብ ሳምቡእና ካርቦን ዳይኦክሳይድ ምእንታን ክነስተንፍሶ ውፍ ኢልና ክነውፆ ማለት እዩ። ናብ ሳምቡእና ይኸይድ ማለት እዩ። እሱ እዩ እቲ ሲስተም ናይ ነብስና፣ ናይ ኖርማል ሰብ። ካብ ኣፍንጫና ናብ ሳምቡእና ይኸይድ፣ ካብ ሳምቡእና ናብ ደም ኦክሲጀን ይኸይድ፣ ናብ ልብና ከይዱ፣ ልብና ከዓ ቱብ ኢሉ ናብ ኩሉ ነብስና ኦክሲጀን ይኸይድ ማለት እዩ። ካብ ኩሉ ነብስና ከዓ ናብ ልብና ይምለስ፣ እቲ ካርቦን ዳይኦክሳይድ ሒዙ ዘሎ ደም ናብ ሳምቡእና ይኸይድ፣ ናብ ደገ ይወፅእ ማለት እዩ። ኣብ ናይ ኖርማል ሳምቡእ ማለት እዩ። እዚ ኣብ ናይ ኖርማል ሳምቡእ ክትሪኦ ከለካ ሕጂ እቲ ቱቦ ክፉት ኣለዎ፣ ከምዚ ሚውከስ። ሚውከስ ማለት ከምዚ ንፋጥ ዓይነት፣ ከም ወላ ኣፍንጫና ምሽ ኣለና ንፋጥ። እሱ ሕጂ ንምንታይ ድጠቅም? ዝኾነ ደይ ክኾነ ነገር ኣብ ነብስና ክኣቱ ከሎ ኣብኡ ይተሓዝ። ሽዑ ከም ብዓኽታ ድዩ ወይ ብፊጥ ኢልካ ተውፅኦ ማለት እዩ። ብውሽጡ እውን ከምኡ እቲ ደየድሊ ርስሓት ድዩ ብዝኾነ ነገር ድሓለፈ፣ እዚ ጀርምታት፣ ርስሓት ገለ ምሽ ኣሎ ኣብኡ ይተሓዝ። እዚ ክብል ከለኹ ግን ኖርማል ክፉት፣ ብውሽጡ ከዓ ከምዚ መለግለግ ድብል ነገር ንዝኾነ ድሓለፈ ነገር ሲ ኣብኡ ይሕዞ ማለት እዩ። ኣብ ናይ ኖርማል ሳምቡእ ማለት እዩ። ኣብ ናይ ኣዝማ ዘለዎ ሰብ ክትርኢ ከለኻ ግን ሓደ ከምዚ ሙቐት ምሽ ኣሎ፣ እዚ ኢንፍላሜሽን ሓውሓው ብል ብውሽጢ ማለት እዩ። እቲ ብኡ ዘሎ ሚውከስ፣ እቲ ከምዚ ጥፍጣፍ ነገር ድመስል ከዓ ብጣዕሚ ይበዝሕ። ኣክንዲ ቁሩብ ድኸውን ብጣዕሚ ኮይኑ ነቲ ቱቦስ ከምዚ ይዓግቶ ዓይነት ማለት እዩ። እቲ ኣብኡ ዘለዉ ጭዋዳታት ከዓ ኣክንዲ ክፉት ድኸውን ከምዚ ኢሉ ይእሰር ማለት እዩ። ሕጂ ሓደ ከምዚ ኢንፍላሜሽን ኣሎ፣ ኣብ ልዕሊኡ ከምዚ ብዙሕ ንፋጥ ኣለዎ፣ እሞ ከዓ ጸቢቡ እቲ ቱቦ ኦክሲጀን ሕጂ ክሓልፍ ከሎ ከምቲ ድድለ ኣይሓልፍን እዩ ደሎ ማለት እዩ። እቲ ነብስና ሲ ደድልዮ ኦክሲጀን ኣይረክብን እዩ ደሎ። ደድልዮ ኦክሲጀን እንተደየለ ኣብ ሞት ደብፅሕ ነገር እዩ። ምክንያቱ ነብስና ብደይ ኦክሲጀን ክንቀሳቐስ ስለ ዘይክእል። ብዙሕ ነገር ኣሎ ነቲ ሳምቡእና ክንዲ ኖርማል ድኸውን ከምዚ ከም ድኸውን ክገብሮ ድኽእል። ገሊኡ ኣሎ ንሓፂር ግዜ ከምኡ ድገብሮ፣ ገሊኡ ኣሎ ከዓ ንነዊሕ ግዜ ከምኡ ከም ድኸውን ድገብሮ። ሕጂ ናይ ገሊኡ ሰብ ኣለርጂ፣ እዚ በዓል ሳመር ክኸውን ከሎ፣ እዚ ምሽ ኣሎ ፍላወር፣ እዚ ፊዮርታት ገለ ዝበዝሖ ቦታ ክትከይድ ከለካ ከምኡ ገብረካ። ደየድሊ ነገር ኣብ ኣፍንጫኻ ይኣቱ ተሎ፣ ደየድሊ ነገር ኣብዚ ጎረሮኻ ተተረኺቡ ናብ ነብስና ንኸይኣቱ ኢሉ እቲ ዓኽታ ይበዝሕ ማለት እዩ። ዝኾነ ሕማም ተለካ ከም በዓል ሰዓል፣ እዚ በዓል RSV፣ ብኸምኡ ኢና ቫክሲን ንቆልዑ ይውሃብ ንብል፣ ፍሉ ቫክሲን ውሰዱ ንብል። ከምዚ እቲ ዓኽታ ከይበዝሕ፣ ኣብ ደየድሊ ሳዕቤን ከይወደቕናስ ንከላኸል ነብስና ንብሎ ማለት እዩ። ኣብ ገሊኡ ሰብ ኤክሰርሳይዝ ክገብሩ ከለዉ ከምዚ ይኸውን። ኣብ ዛሕሊ ዘለዎ ቦታ ወይ ብዙሕ ፖሊሽን ዘለዎ ከምዚ ትኪ ገለ ዘለዎ ቦታ ተለካ ደየድሊ ነገር ናብ ነብስና ንኸይኣቱ ኢሉ ድገብሮ ነብስና ማለት እዩ። እቲ ሎንግ ተርም ንሪኦ ከዓ ገሊኡ ኣሎ እቲ ጀነቲክ ንብሎ ካብ ስድራ ቤትካ ድሓልፈካ ምሻሎ ደይገድፈካ ዓይነት ኣዝማ እውን ኣሎ። ኣብ ገሊኡ ሰብ እውን ብዙሕ ሽጋራ ዝሰትዩ ሰባት COPD ንርኢ ማለት እዩ። እቲ ናቶም ሳምቡእ ሲ እቲ ኣልቪዮላይ ዝበሃል እቲ ኣየር ካብ ሳምቡእና ናብቲ እቲ ኦክሲጅን ናብ ደም ድውሃደሉ ነገራት ብምሕር ሽጋራ ምስታይ ክመውት ይጅምር ማለት እዩ። እሱ ተሞይቱ ኣየር ብምንታይ ክሓልፍ ይኽእል? ብኸምኡ እዮም ብዙሕ ሽጋራ ዝሰትዩ ሰባት ኦክሲጅን ክገብሩሎም ዝጅምሩ። ከምዚ ስለ ዝኾነ እዩ። ምክንያቱ እቲ ኦክሲጅን ድሕልፍ ነገራት ፅቡቅ ገይሩ ኣይሰርሕን እዩ ዘሎ። እቲ ቱቦስ ብጣዕሚ ንኢሱ ስለ ዘሎ ከምቲ ድድለ እቲ ኦክሲጅን ኣይሓልፍን እዩ ዘሎ ናብ ደምና ማለት እዩ። ናብ ደምና ደይሓልፍ ተሎ ከዓ ነብስና ደድልዮ ኦክሲጅን ኣይረክብን እዩ። ብናይ ኦክሲጅን ከዓ ክንነብር ኣይንኽእልን ኢና። እዚ ኢንሄለር ሕጂ ከምኡ ጌርካ ንነብስኻ ክትቦ ከለኻ እንታይ እዩ ድገብር ዘሎ? ነቲ ፀቢቡ ዘሎ ቱቦ ከም ድኽፈት ይገብሮ ኣሎ ማለት እዩ። ናይ ገሊሉ ሕጂ ንሽዑ ጥራይ ድጠቅም፣ ኣብታ ከምኡ ድገብረካ ንነብስኻ ትህቦ። ሰዓል ዲኻ ሓሚምካ፣ ዝኾነ ምስኻ ደሎ ሰብ ሽጋራ ድዩ ክሰቲ ጀሚሩ፣ ወይ ኣብ ሳመር ከምዚ እቲ ናይ ፊዮርታት ነገራት እዚ ፖለን ገለ ምሻሉ ተሊዒሉ ሽዑ ትጥቀመሉ። ኩሉ ግዜ ግን ኣየድልየካን እዩ። እዚ ገሊኡ ሰባት ማለት እዩ። ናይ ገሊኡ ሰባት ከ ኣሎ ሙሉእ ሂወቶም ክወስድዎ ዘለዎም ወይ ናብ ካልእ ሳዕቤን ከይበፅሖ ከሎ መዓልታዊ ትወስዶ ማለት እዩ። እዚ ኦፍ ኮርስ ምስ ዶክተርካ ተዛሪብካ ናትካ ኮንዲሽን እንታይ እዩ ነቲ ኣዝማ ከምዚ ድገብሮ ዘሎ ካበይ እዩ ድመፅእ ዘሎ ፈሊጥካ ምስ ዶክተርካ ተዛሪብካ ክትወስዶ ዘለካ ነገር እዩ እዚ። እዚ ግን ናይ ሂወት ነገር ስለ ዝኾነ እስፔሻሊ ኣብ ደቁኹም እንተኮይኑ እቲ ናይ ኢንሄለር ኩሉ ግዜ ይውሰድዎ ተኢሎምኹም እቲ ደሎ ነገር ሲ ከይገደደ ነቲ ከይህሰዩ እቲ ነብሶም። ምክንያቱ ኦክሲጅን ኣብ ነብስና ተደየለ ከምቲ ድበልክዎ ማለት እዩ ናይ ሓንጎል ስትሮክ ክትገብር ትኽእል፣ ናይ ካልእ ፀገማት ክመፅእ ይኽእል። እቲ ነብሶም ከም ትድድለ ደይ ዓቢ ክኸውን ይኽእል። ምክንያቱ ሓይሊ ኣብ ነብስና ክፍጠር ተኮይኑ ኦክሲጅን ክህልወና ኣለዎ። እቲ ኣብ ነብስና ደድሊ ሓይሊ ATP ዝበሃል ብደይ ኦክሲጅን ክፍጠር ኣይክእልን እዩ። እሱ ብደይ ATP ከዓ የለና ንሕና። ሶ እዚ ስለምንታይ ሲ እዚ ኢንሄለር ከይለምድዎ ገለ ኢልክን ክንደይ ፅሒፍክናለይ ኣለኽን? ናይ ሂወት ነገር ስለ ዝኾነ ምስትንፋስ ተሲኢኖም ኦፍ ኮርስ ክትህብኦም ኣለክን። እቲ ብደይ ብኡ ክነብሩ ተደኪኢሎም ከይልክን እውን ብዙሕ ፅሒፍክናለይ። ኣብ ገሊኡ ኣለዉ ኣብቲ ደድልዮም ግዜ ትህቦም፣ ገሊሉ ግዜታት እውን ደየድልዮም ማለት እዩ። እቲ ብዛዕባ ናይ ኣለርጂ ነገር እንተኮይኑ ወይ ብዛዕባ ናይ ኣብቲ ሰዓል ዝሕዞም ግዜ እንተኮይኑ ኦፍ ኮርስ ኣብሶሉትሊ እቲ ናይ ሾርት ተርም ድበልክዎ ነታ ሻዕ ተድልዮም ነገራት ትህቦም ማለት እዩ። ናይ ገሊኦም ኣለዉ ግን እስፔሻሊ ከምዚ ናይ ጀነቲክ እንተኮይኑ እቲ ናቶም ናይ ሳምቡእ ነገር ደድልዮም ደየለ እንተኮይኑ ኦፍ ኮርስ ኩሉ ግዜ ክትህቦም ኣለካ እዚ። ምክንያቱ ኣገን ከምቲ ድበልክዎ ናይ ሂወት ነገር ስለ ዝኾነ ምስ ዶክተርካ ተዛሪብካ ዶክተርካ ድበለካ ምስማዕ። ምክንያቱ እዚ ኖርማል ተደየለ ናብ ኖርማል ከም ድምለስ ድገብሮ ስለ ዝኾነ እቲ ኢንሄለር ፕሊዝ ምስ ዶክተርኩም እንዳተዛረብኩም። ሽጋራ ፕሊዝ ብድከኣለኩም ደይ ምስታይ፣ ወላ እዚ በዓል ሺሻ ድዩ በዓል ቬፕ ነዚ ብውሽጢ ደሎ ድሃሲ ነገር ስለ ዝኾነ ብድከኣለኩም ፕሊዝ ምስ ዶክተርኩም ተዛሪብኩም ምቁራፅ። ብድከኣለኩም ቫክሲን እንዳወሰድኩም ካብ ሕማማት ንከምዚ ነቲ ኣኽታ ደብዝሖ ነገራት እንዳገደፍኩም ፕሊዝ ከምዚ ጌርኩም ነቲ ሪስክ ምሻሎ እቲ ድመፅእ ከተጉድልዎ ትኽእሉ ኢኹም። ናይ ገሊኹም ግን ናይ ግድን ክትወስድዎ ስለ ዘለኩም እቲ ኢንሄለር ፕሊዝ ዶክተርኩም እንዳሰማዕኩም ውሰድዎ። እዚ እዩ ኣዝማ ድበሃል ብውሽጢ ድኸውን ደሎ እዚ እዩ። ካልእ ሕቶ ተለኩም ግን ፕሊዝ ኣብቲ ኮመንት ፀሓፍለይ፣ ብድከኣለኒ ክምልሰልኩም እየ። ንሕጂ ግን ብሩኽ ለይቲ።